ክልተ ስዉኣት ብሞት ተሳዒሩ። ኣብ ወርሒ ሚያዝያ 2017 ዓመተ ምህረት፣ ማለት ኣስታት ቅድሚ ክልተ ወርሒ ኣቢሉ ይኸውን፣ ናብ ወረዳ ራማ ዓዲ ኣርባዕተ ጣብያ መድሕን ቁሸት ማያት ካሮ ክልተ ደቆም ዘሰውኡን ትሽዓተ ቆልዑ ደቅቶም ክልተ ስዉኣት ዘዕብዩ ጽጉማት ስድራ ኣለዉ ሰሚዐስ፣ ቁሩብ ቅንጣሮ ሒዘ ክረኽቦም ወሲነ። ብሓቂ መሕዘኒ እዩ። ክልተ ፍረ ብርኮም ዝኾኑ ብሩህ ገብረህይወትን ሰሎሞን ገብረህይወትን ዝተባህሉ ክልተ ለግለግ ደቆም ሞት መንጢልዎም ዓለም ዝጸልመተቶም ወለዲ፣ ኣቦ ብሓዘንን ሕማምን ሕቖኡ ተጎቢጡ፣ ኣዶ እዞም ጀጋኑ እውን የዒንታ ብሓዘንን ንብዓትን ሓቢሉ፣ ገጻ ክስመት ተኸዲኑ፣ መስዋእቲ ደቃን ጸገም ደቂ ደቃን ኣብ ከብዳ ኣትይዋ ብሓዘን ትሕንዘፍ ኣላ ምስክነይቲ ኣዶ። እቲ ዘሕዝን ግን ሕጂ እዩ። እዞም ስድራ ሓዘን የፍለየልኩም ዝተባህሉ ይመስሉ፣ ብሰንኪ ጸገምን እኹል ሕክምናን ዘይምርካቦም፣ ክቡር ወላዲና ኣይተ ገብረህይወት ገረዝግሄር ነዛ ክልተ ደቆም በሊዓስ እሞ ድማ ተስፋ ዝሰኣኑላ ምድራዊት ዓለም ተሰናቢቶም፣ ናብራ ናብራ ደቀይ ይሕሸኒ ግዲ ኢሎም ናብራ ላዕላይ ሰማይ መሪጾም። እታ መስዋእቲ ክልተ ደቃ ምጽዋር ኣብይዋ ብሓዘንን ሕማምን ተኾርምያ ትውዕል ዝነበረት ኣዶ እዞም ስዉኣት፣ ሎምኸ በኹሪ ቃል ኪዳና ብሞት እንትትምንጠል ከመይ ኮን እያ ክትከውን? እቶም ትሽዓተ ቆልዑ ደቂ እዞም ክልተ ጀጋኑኸ መን እዩ ጨናን ማእገርን ክኾኖም? እንተ ሕልፈተ ህይወት ክቡር ኣቦና ኣቦ ጀጋኑ ስዉኣት ኣይተ ገብረህይወት ገረዝግሄር ግን መንገዶም መንገዲ ገነት ይግበረሎም። እዞም ኣቦ ምድሪ በዲላቶም እያ እሞ ፈጣሪ ብየማናይ ኢዱ ይቀበሎም። እቲ ዘተሓሳስብ ናይዞም ትሽዓተ ቆልዑ ደቂ ስዉኣትን ዝቐረዩ ስድራን እዩ። ስለዚ ክቡራት ኣሓትን ኣሕዋትን፣ ስድራ ስዉኣት ምሕጋዝ ደበስ ስዉኣት እዩ እሞ፣ ደቂ ስዉኣት ነድሕን። ክሳብ ሎሚ ኣብ ጎኖም ኮይነ ንኽሕግዞም ተስፋ ዝኾንኩምኒ ውሱናት ኣሕዋት ግን የቐንየለይ። ጽንዓት ንመላእ ቤተሰብ፣ ክብርን ሞገስን ንሰማእታትና። ያሬ ወሊድካ ተሓጎስ። ወሊድካ ተሓጎስ። ወሊድካ ተሓጎስ። ኣሜን። ኣብ ብሩህ ኣብ ሰላም ዘለኻ። ኣሜን። ኣሜን። ተናድዮ ዘለኻ። ኣባኻ ኣነ ጌታዬ ናትኻ። ኣሜን። ባዕሉ ይሓልኻ። እወ። ኣሜን። ኣብቲ ዝኸድዎ ይራኸቡ። ኣብቲ